ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 14 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ሚኒስትሪ ትምህርቲ 6500 ሓደስቲ መምህራን የሰልጥን ኣሎ። ትሕዝቶ ሃገራዊ ባንክ ደም ንምስሳን ዝካየድ ስራሕ ብንቕሓት ክድፍኣሉ ጻውዒት ቀሪቡ። ባርዕ ሓውን ሳዕቤናቱን ንምግታእ ዕቱብ ጥንቃቐ ክግበር መዘኻኸሪ ቀሪቡ። ሩስያ ንሃገራት ኤውሮጳ እትገብሮ ቀረብ ባህርያዊ ጋዝ ክተዛይዶ ድልውቲ ምህላዋ ፕረዚደንት ፑቲን ኣፍሊጡ። መንግስቲ ፈረንሳ ኮቪድ-19 ንምቁጽጻር ዝተኣወጀ ድንጋገ ናይ ምንዋሕ መደብ ከም ዘለዎ ኣፍሊጡ። ጉጅለ 20 ንኣፍጋኒስታን ንምሕጋዝ ብመንገዲ ሕቡራት ሃገራት ዝተዋሃደ ስጉምቲ ክውሰድ ምዃኑ ኣፍሊጡ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላትን መመርመሪ መደበራትን ዞባታት ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም እቶም ሰለስተ ካብ መወሸቢ ማእከላትን መመርመሪ መደበራትን ኣስመራ ክኾኑ እንከለዉ፣ ሰለስተ ድማ ኣብ ከተማ ከረን ዞባ ዓንሰባ ተወሺቦም ዝጸንሑ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6764 በጺሑ ኣሎ። 6673 ካብዚኦም ሓውዮም ዝተፋነዉ፣ 43 ብሞት ዝተፈለዩ፣ 48 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 13 ጥቅምቲ 2021። ሚኒስትሪ ትምህርቲ ሓሓሊፉ ዘጋጥም ሕጽረት መምህራን ንምፍታሕ ብቕዓቶም ንምድንፋዕን 6500 ሓደስቲ መምህራን የሰልጥን ኣሎ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣዜብ ብርሃነ። ሚኒስትሪ ትምህርቲ ከም ኣካል ናይቲ መስርሕ ምምሃርን ምስትምሃርን ንምድንፋዕ ዘካይዶ ዘሎ ጻዕሪ፣ ኣብ መምህራን ዝረአ ሕጽረት ንምፍታሕን ብቕዓቶም ንምድንፋዕን ምስ ቤት ጽሕፈት ምሕደራ ጸጋ ሰብ ብምትሕብባር 6500 ሓደስቲ መምህራን የሰልጥን ኣሎ። እቲ ስልጠና ኣብ ኮሌጅ ምድላው መምህራን ኣስመራ፣ ቤት ትምህርቲ ካልኣይ ደረጃ ደንደን፣ ማእከል ሞያዊ ስልጠና ዓዲ ሃሎ፣ ቤት ትምህርቲ ቴክኒክ ዶን ቦስኮ፣ ማእከል ስልጠና ፖሊስ ኤርትራ ደቀምሓረ፣ ቤት ትምህርቲ ሰውራ ደቀምሓረ፣ ቤት ትምህርቲ ቴክኒክ ማይ ሓባር፣ ከምኡውን ኣብ ቤት ትምህርቲ ዋርሳይ ይከኣሎ ሳዋ እዩ ዝወሃብ ዘሎ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ንኤሪና ብዝሃቦ ሓበሬታ፣ ኣብ ዝተፈላለያ ትካላት መንግስቲ ክዓዩ ዝጸንሑ ሰልጠንቲ፣ ደረጃ ትምህርቶም ካብ ሰርቲፊኬት ክሳብ ቀዳማይ ዲግሪ ምዃኑ፣ ቀንዲ ዕላማ ናይቲ ስልጠና ድማ ሓሓሊፉ ዘጋጥም ሕጽረት መምህራን ንምፍታሕ ከም ዝኾነ ኣብሪሁ። ብቐንዱ ብምትሕብባር ሚኒስትሪ ትምህርትን ቤት ጽሕፈት ምሕደራ ጸጋ ሰብን ዝተወደበ እዩ። ኣብ ገለ ቦታታት ብሰንኪ ስእነት ናይ መማህራን ክመሃሩ ዝግብኦም ገለ ቆልዑ ክመሃሩ ይጸንሑን፣ ኣብ ብዙሕ ቦታታት ከኣ እኹላት መማህራን ስለ ዘይጸንሑ እቲ ትምህርቲ ብምሉእነት ክኸይድ ኣይከኣለን። ነዚ ዓቢ ጸገም እዚ ንምፍዋስ ተባሂሉ ኣብ በበይነን ኣካላት መንግስቲ ዝነበሩ መንእሰያት ኣብዚ ብዝያዳ ከበርክቱ ክእሉ እዮም፣ ንትምህርቲ ከኣ ዝያዳ ቀዳምነት ክወሃቦ ኣለዎ ተባሂሉ ስለ ብመንግስቲ ዝተወሰነ፣ ኣብዚ ኣብ ሚኒስትሪ ትምህርቲ ከም ዝመጹ እሞ ሚኒስትሪ ትምህርቲ ከኣ መላለዪ ስልጠና ከም ዝህቦም ክግበር ኣብ ስምምዕ ስለ ተበጽሐ፣ ብኡ መሰረት እዩ ስልጠና ዝኸይድ ዘሎ። ዋና ዳይሬክተር ክፍሊ ምምሕዳርን ፋይናንስን ሚኒስትሪ ትምህርቲ ኣቶ ገብረሃንስ ሓጎስ ብወገኑ፣ ሰልጠንቲ ንዝወሃቦም ዘሎ ኣብ ስነ ምምህርና ዘተኮረ ስልጠና ብግቡእ ቀሲሞም፣ ፍልጠቶም ኣብ ንኣሽቱ ኣሕዋቶም ከም ዘመሓላልፉ ጽኑዕ እምነቱ ገሊጹ። ብቐንዱ እቶም ለብዘበን ዝተመረቑ ካብ ላዕለዋይ ደረጃ ኣብያተ ትምህርቲ ነይሮም። ንሳቶም ዳርጋ መብዛሕትኦም ናባና ከም ዝመጹ ክግበር ውሳኔ ተዋሂቡሉ። ከምኡ እውን ኣብ ምክልኻል ሓያሎ ምሁራት ብዝተፈላለየ ምኽንያት ተጸንቢሮም ዝነበሩ ካብኡ ተሳሒቦም ነዚ ናይ ሚኒስትሪ ትምህርቲ ዘሎ ሃጓፋት ንኽመልኡ ከኣ ከም ውሳኔ ብላዕለዋይ ኣካል ተዋሂቡ ማለት እዩ። እዚ ጥራሕ ዘይኮነ፣ ኣብ ካልኦት ሚኒስትሪታት ይኹን ካልኦት ናይ መንግስታዊ ትካላት ተመዲቦም ዝጸንሑ ሞያታት በቲ ሞይኦም እውን ከበርክቱ ስለ ዘለዎም፣ ኣብ ኣዝዩ ከቢድ ዘይኮነ ስራሓት እውን ተጸሚዶም ስለ ዘይጸንሑ፣ እዚኣቶም ናብ ሚኒስትሪ ትምህርቲ ብመንግስቲ ውሳኔ ተዋሂቡ። እዚ ናይ ብሓቂ ዝተወስደ ውሳኔ ንዓና ዓቢ ሓገዝ ነይሩ። ሰልጠንቲ ብግደኦም ዝቐስምዎ ዘለዉ ስልጠና ንዝጸንሖም ፍልጠትን ዓቕምን ዝድልብ ምዃኑ ብምሕባር፣ ኣብ ዝተመደብዎ ቦታ ብትግሃት ከም ዝሰርሑ ኣረጋጊጾም። ሕብረተሰብ ረብሓታት ልግሲ ደም ተገንዚቡ፣ መደባት ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ንምዕዋት ኣበርክቶኡ ከዕዝዝ ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ጸዊዑ። ሃገራዊ ባንክ ደም ኣብ መላእ ሃገር ዝርከባ መወከሲ ሆስፒታላት ህይወት ንምድሓን ዘካይድኦ ዕማማት ንምዕዋት ዘቕርብኦ ጠለባት ንምምላእ ሓያል ዕማም የሰላስል ከም ዘሎ ዝጠቐሰ ዶክተር ዮሃንስ፣ ምስ ሃገራዊ ማሕበር ወለንታውያን ለገስቲ ደም ብምውሃድ ዘካይዶ ንጥፈታት ውጽኢታውነቱ ክብ እናበለ ይመጽእ ከም ዘሎ ብምጥቃስ፣ ብዝሓየለ ከም ዝድፍኣሉ ገሊጹ። ዝበዝሐ ጠለብ ደም ዝቐርብ ኣብ ግዜ ሕርስን መጥባሕትን፣ ከምኡ'ውን ባህርያዊ ሰብ ዝሰርሖን ሓደጋታት ኣብ ዘጋጥመሉ እዋን ምዃኑ ጠቒሱ ድማ፣ ሚኒስትሪ ጥዕና ጠለባት ሃገራዊ ባንክ ደም ንምምላእ በብእዋኑ ዝገብሮ ዘሎ ወፍሪ ኣብ ዓወት ናይቲ ዝሰላሰል ዘሎ መደባት ዓቢ ኣስተዋጽኦ ከም ዘለዎ ሓቢሩ። ሃገራዊ ማሕበር ወለንታውያን ለገስቲ ደም ኣብ መላእ ሃገር ዘካይዶ ንጥፈታት ኣብ ምብራኽ ንቕሓት ሕብረተሰብን ምስሳን ትሕዝቶ ሃገራዊ ባንክ ደምን ዝምስገን ተራ ከም ዘለዎ ዝገለጸ ዶክተር ዮሃንስ፣ ሃገራዊ ባንክ ደም ነቶም ብደረጃ ዞባ ዝቖሙ ጨናፍሩ ንምዕጣቕ ይሰርሕ ከም ዘሎ ኣረዲኡ። ዶክተር ዮሃንስ ኣብ መወዳእታ፣ ምልጋስ ደም ኣብ ምጉዳል ወቕዒ ልቢ፣ ኮለስትሮልን ብዝሒ ሓጺንን ኣብ ጸላም ከብድን ዘጠቓልል ጥዕናዊ ረብሓታት ከም ዘለዎ ብምሕባር፣ ኣብ ሕብረተሰብ ከም ባህሊ ክሰርጽ ብውህደት ክስራሕ ኣዘኻኺሩ። ኣብ ዞባ ማእከል ኣብ ዝሓለፈ 18 ዓመታት ብዘጋጠመ ልዕሊ 900 ሓደጋታት ባርዕ ሓዊ ኣብ ሰብን ንብረትን ብቐሊል ዘይግመት ጉድኣት ከም ዘውረደ ጨንፈር ሕግን ስርዓትን ሓቢሩ። ነዚ ተርእዮ እዚ ንምግታእ ጥንቃቐን ንቕሓትን ሕብረተሰብ ኣገዳሲ ከም ዝኾነ ድማ ይገልጽ ኣሎ። ወኪል ኤሪና ዮናታን ዕብዮ ብመልክዕ ጸብጻብ ዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ኣብ መንበሪ ኣባይትን ትካላትን ዘጋጥም ባርዕ ሓውን ሳዕቤናቱን ንምግታእ፣ ስድራ ቤታት፣ ወነንቲ ትካላትን ሰራሕተኛታትን ዕቱብ ጥንቃቐ ክገብሩ ጨንፈር ሕግን ስርዓትን ዞባ ማእከል ጸዊዑ። ዘይጥንቁቕ ኣተሓሕዛ፣ ኣጠቓቕማን ኣተዓቓቕባን ንዘቤታዊ ኣገልግሎት ዝውዕል ጋዝ፣ ዝተፈላለየ ዓይነታት ነዳዲ ከም በንዚን፣ ላምባን ናፍታን፣ ከምኡ'ውን ኬሚካላትን ዘይተሸፈነ መስመራት ኤሌክትሪክን ካብቶም ቀንዲ ጠንቅታት ሓደጋታት ባርዕ ምዃኖም እቲ ጨንፈር ብተወሳኺ ገሊጹ። ኣብቲ ጨንፈር ሓላፊ ኣሃዱ ምክልኻል ባርዕ ሓዊ ሌተናል ኮሎኔል ዓንደብርሃን ተወልደ ምስ ኤሪና ኣብ ዝገበሮ ቃለ መሕትት፣ ኣብ 2020 ብዘጋጠመ 63 ሓደጋታት ባርዕ ሓዊ ሰለስተ ሰባት ኣካላዊ ጉድኣት ክወርዶም እንከሎ፣ ኣብ ንብረት ዋጋ 16 ሚልዮን ናቕፋ ዕንወት ከም ዘጋጠመ፣ ኣብ ቀዳሞት ትሽዓተ ኣዋርሕ ናይ 2021 ብዝተኸስተ 15 ተመሳሳሊ ሓደጋታት ድማ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ኣብ ንብረት ግን ናይ ልዕሊ 650,000 ናቕፋ ዕንወት ከም ዝሰዓበ ኣብሪሆም። እቶም ጉድኣት ከስዕቡ ዝኽእሉ ድማ ኣዚኻ ቀዲምካ ጥንቃቐ ይሓትት ማለት እዩ። ንሶም ድማ ከም ነዳዲ ዝመልኡ ጀሪካናት ኣብ ህዝቢ ዝቕመጠሎም ምስኡ ብሓባር ጌርካ፣ ጋዝ ብግቡእ ዘይሰጠመ፣ ኤሌክትሪክ ብግቡእ ዘይተጋጠመ፣ ሽምዓ ወሊዕኻ ምግዳፍ፣ ኣብ ህፃናት ዘለዎ ክርቢት ብቐሊል ክባራዕ ዝኽእል ሓዲግካሎም ምኻድ ዝኣመሰሉ እዚኦም ነቶም ንሓዊ ከቃፅሉ ዝኽእሉ ነገራት ስለ ዝኾኑ ኣቐዲምካ ጥንቃቐ የድሊ ማለት እዩ። እቶም ዝኸበዱ ኣብ መደበር ሰለስተ ግዜ ኣጋጢሙ ማለት እዩ። ከምኡ ኣብ ዓዲ ኣቤቶ ትካል ድኳን ሕድሪ፣ ከምኡ መንበሪ ኣብ ዕዳጋ ሓሙስ ናይ ሎጂስቲክን፣ ከምኡ እዛ መጻረዪ ማይ እዛ ሜዳ ባሕቲ መስከረም፣ እዚአን እተን ዝኸበዳ ኮይኑ ስጋብ 43 ሚልዮን ዝኣክል ኣብ ልዕሊ ንብረት ዕንወት ኣስዒቡ ማለት እዩ። ቀዳማይ እቲ ህይወት ሰብ እዩ ዝሓልፍ። ካልኣይ ንብረት ብዓመታት ዝተጠረየ ብደቃይቕ ይጠፍእ ኣሎ ብሓንሳብ ማለት እዩ። ሕጂ እዚ ስለ ዝኾነ ልዑል ጥንቃቐ ህዝቢ ከካይድ ኣለዎ። ኣብ ሃገራዊ መወከሲ ሆስፒታል ሓሊበት ኣባል ክፍሊ ሕክምና ቃጸሎ ነርስ ከሰተ ብርሃነ ብግዲኡ፣ ካብ 2001 ክሳብ 2020 ሓደጋ ባርዕ ሓዊ ዘጋጠሞም ልዕሊ 14,000 ዜጋታት ረድኤት ክረኽቡ እንከለዉ፣ ካብኦም ከቢድ ማህሰይቲ ዘጋጠሞም 3,628 ሰባት መጥባሕቲ ከም ዝተገብረሎም ኣረዲኡ። ካብ 2001 ክሳብ 2020 ተመላሊሶም ዝተሓከሙ ተሓከምቲ ምስ እንርኢ፣ 14,872 ኣቢሉ ይበጽሕ። ካብዚኦም ከኣ 2,154 ደቂሶም ማለት እዩ። ትሕቲ ሓደ ዓመት ዝነደዱ 139 እሞ ክብድ ስለ ዝበለ እቲ መጥባሕቶም፣ እቲ ምንደቶም ክብድ ስለ ዝበለ መጥባሕቲ ዝተገበረሎም ክኾኑ ከለዉ፣ ካብ ሓደ ክሳብ 5 ዓመት ከኣ 1,038 ኣቢሎም ይኾኑ ማለት እዩ። ልዕሊ 5 ዓመት ከኣ 2,451 ኣቢሎም ይኾኑ። ስለዚ ሕጂ ጠቕላላ ድምር ናይዚኦም ኩሎም መጥባሕቲ ዝተገብረሎም 3,628 ኣቢሉ ይመጽእ ኣሎ ማለት እዩ። ህጻናት 10 ሚእታዊት፣ ዓበይቲ ድማ 20 ሚእታዊት ካብ ኣካላቶም ምስ ዝነድድ፣ እቲ ሓደጋ ከቢድ ከም ዝበሃል ዝጠቐሰ ነርስ ከሰተ፣ ሕብረተሰብ ብዘልማድ ዝካየድ ባህላዊ ፍወሳ ካብ ጥቕሙ ጉድኣቱ ስለ ዝዓቢ፣ ሓደጋ ባርዕ ሓዊ ንዘጋጠሞ ተቐላጢፍካ ናብ ሕክምና ምውሳድ ክድፍኣሉ ኣዘኻኺሩ። ስለዚ ነቲ ሕብረተሰብና እንታይ ኢኻ ክትመክር ትኽእል? መንደቲ ኣብ ዘጋጥመሉ ግዜ፣ ተቐላጢፍካ ኣብ ገዛኻ ብዘሎ ማይ ጥራይ እንተ ደኣ ተጠቂምካ፣ ድሕሪኡ ናብ ሕክምና ጎይኻ ብምምጻእ፣ እቲ ዘሎ ኩነታት ሓኪም መዚኑ፣ ምድቃስ ዘድልዮ እንተ ደኣ ኮይኑ ኣደቂሱ፣ ናይ መተካእታ ፈሳሲ ዘድልዮ እንተ ደኣ ኮይኑ፣ ወይ ከኣ ከምዚ ክንብሎ ዝጸናሕና ብመዕበስቲ ናይ መንደቲ ናይ ትክን ናይ ካልእን እንተ ደኣ ኣልዩ ኮይኑ ከኣ ኦክስጅን ብምሃብ፣ ድሕሪኡ ከኣ እቲ ምሕካም ይመጽእ ማለት እዩ። ኣብ ዞባ ማእከል ኣብ ዝሓለፈ 18 ዓመታት ብዝተኸስተ 932 ፈኲስን ከቢድን ሓደጋታት ባርዕ ሓዊ፣ ሸሞንተ ዜጋታት ህይወቶም ክስእኑ እንከለዉ፣ ኣብ ንብረት ዋጋ 45 ሚልዮን ናቕፋ ዕንወት ከም ዝወረደ ሰነዳት ጨንፈር ሕግን ስርዓትን የነጽር። ዜናታት ውሽጢ ሃገር ኢኹም ትከታተሉ ጸኒሕኩም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሩስያ ጠለብ ምስ ዝቐረበላ ንሃገራት ኤውሮጳ እትገብሮ ቀረብ ባህርያዊ ጋዝ ከተዛይዶ ድልውቲ ምህላዋ ፕረዚደንት ፑቲን ትማሊ 13 ጥቅምቲ ኣፍሊጡ። ፕረዚደንት ፑቲን ነዚ ዝገለጸ፣ ካብ 13 ክሳብ 16 ጥቅምቲ ኣብ ከተማ ሞስኮ ኣብ ዘቃናዕ ዘሎ ኣህጉራዊ ዋዕላ ጸዓት እዩ። ሩስያ ፖለቲካዊ ረብሓታት ንምውሓስን ጸቕጢ ንምፍጣርን ንመጠን ቀረብ ባህርያዊ ጋዝ ናብተን ሃገራት ከም ዘጉደለቶ ንዝቐርብ ክስታት ብትሪ ዝነጸገ ፕረዚደንት ፑቲን፣ ኣብ መስርሕ ምዝዛም ዘሎ መስመር ባህርያዊ ጋዝ ኖርድ ስትሪም 2 ሃገሩ ነቲ ቀረብ ንምዕባይ ዝሃነጸቶ ምዃኑ፣ እንተኾነ ግን በዞም መሰረት ኣልቦ ክስተታት ዝቐርቡ ዘለዉ ኣካላት ብድሆታት ገጢምዎ ከም ዘሎ ኣረዲኡ። ቀንዲ ጠንቂ ናይቲ ኣብ ኤውሮጳ ተኸሲቱ ዘሎ ናህሪ ዋጋ ነዳድን ባህርያዊ ጋዝን ኣብ መሰረታዊ ፖሊሲ ዕድጊ ሃገራት ኤውሮጳ ዝምርኮስ ምዃኑ ዝጠቐሰ ፕረዚደንት ፑቲን፣ ብሰንኩ ብዕለታዊ ምቅይያራት ዋጋታትን ኣህጉራዊ ኩነታትን ብቐሊል ከም ዝጽለዋ ኣፍሊጡ። ኣብ ዝሓለፈ ወቕቲ ክራማት ዝተመዝገበ ልዑል መጠን ዛሕልን ኣብ ቀረብ ነዳድን ጋዝን ዝተኸስተ ምስንኻልን ሃገራት ኤውሮጳ መኽዘናተን ከዕብያን ካብ ዕለታዊ ቀረብ ክናገፋን ጽቡቕ ትምህርቲ ምንባሩ ድማ ኣስሚሩሉ። ብመሰረት ጸብጻባት፣ ብሰንኪ ለበዳ ኮቪድ-19 ተዓናቒፉ ዝጸንሐ ኣህጉራዊ ኢንዱስትርያዊ ንጥፈታት ኣብዚ እዋንዚ ይመሓየሽ ስለ ዘሎ፣ መጠን ጠለብ ጸዓት ሃገራት ኤስያ ብልዑል መጠን ከም ዝወሰኸ፣ ብሰንኩ ድማ ዋጋ ነዳድን ባህርያዊ ጋዝን ከም ዝዓረገ ጸብጻባት ይሕብሩ። መንግስቲ ፈረንሳ ለበዳ ኮቪድ-19 ንምቁጽጻር ዝኣወጆ ህጹጽ ናይ እዋን ሓደጋ ድንጋገ ክሳብ ወርሒ ሓምለ 2022 ክናዋሕ ናብ ባይቶ ሃገሩ ሕቶ ከም ዘቕርብ ትማሊ 13 ጥቅምቲ ኣፍሊጡ። ኣፈኛ መንግስቲ ፈረንሳ ኣብ ዝሃቦ መግለጺ፣ ምስ ክስተት ከም ደልታ ዝኣመሰሉ ሓደስትን ዝያዳ ኣስጋእትን ጅራት ናይቲ ቫይረስ ደግሲ ለበዳ ክኽሰት ከም ዝኽእል ብምእማት፣ እቲ ተኣዊጁ ዘሎ ህጹጽ ናይ እዋን ሓደጋ ድንጋገ ክቕጽል ዘገድድ ምዃኑ እዩ ሓቢሩ። እቲ ኣዋጅ እንተ ደኣ ተናዊሑ፣ መንግስቲ ፈረንሳ ነቲ ለበዳ ንምቁጽጻር ንዘተኣታትዎ ከም ምዕጻው ትካላት፣ ምድራት ምንቅስቓስን ምትእኽኻባትን ዝኣመሰሉ ቅጥዕታት ከናውሕን ዳግማይ ከጽንዕን ምሉእ ሓይሊ ክህልዎ እዩ። መንግስቲ ፈረንሳ ዝኣወጆ ህጹጽ ናይ እዋን ሓደጋ ድንጋገ ዝመጽእ 15 ሕዳር ከም ዘብቅዕ እዩ ዝግለጽ። ሓያሎ መንግስታት ኤውሮጳ ለበዳ ኮቪድ-19 ንምቁጽጻር ንዝኣወጅኦ ህጹጽ ናይ እዋን ሓደጋ ድንጋገ ናይ ምንዋሕ ስጉምቲ ከም ዝወስዳ ዝሕብሩ ጸብጻባት፣ ፈረንሳ እውን ተመሳሳሊ ስጉምቲ ክትወስድ ተኽእሎ ከም ዘሎ የረድኡ። ኣባል ሃገራት ጉጅለ 20 ኣብ ኣፍጋኒስታን ዘሎ ሰብኣዊ ቅልውላው ንምቅላል ብመንገዲ ሕቡራት ሃገራት ዝተወሃሃደ ስጉምቲ ክወስዳ ከም እተሰማምዓ ቀዳማይ ሚኒስተር ኢጣልያ ማሪዮ ድራጊ ብ12 ጥቅምቲ ኣፍሊጡ። ኣብቲ ዕለትቲ ብማንዛ ድሕሪ ዝተኻየደ ህጹጽ ኣኼባ መራሕቲ ኣባል ሃገራት ኣብ ዝሃቦ ጋዜጣዊ መግለጺ እዩ ቀዳማይ ሚኒስተር ማሪዮ ነዚ ሓቢሩ። መራሕቲ ኣባል ሃገራት ጉጅለ 20 ኣብዚ ንጉዳይ ሰብኣዊ ቅልውላው፣ ቃልሲ ኣንጻር ሽበራ፣ ቁጠባዊ ኩነታትን ቀረብ ማሕበራዊ ኣገልግሎትን ኣብ ኣፍጋኒስታን ኣተኲሮም ዘካየድዎ ርክብ፣ ጉጅለ ጣሊባን ኣብ ኣፍጋኒስታን ንዘሎ ሽበራዊ ምንቅስቓሳት ንምቑጻይ ስጉምቲ ክወስድ ጸዊዖም። ኣብቲ ርክብ ዝተሳተፈ ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዘስምዖ መደረ፣ ኣብ ዝሓለፈ 20 ዓመታት ካብ ኣፍጋኒስታን ዝተቐስመ ተመክሮ፣ ሃገራት ንዝተኸተልኦ ነጻ ምርጫ ጎደና ምዕባለ ምኽባር፣ ነቲ ቅኑዕ መስመራት ንምርግጋጽ ስኒትን ሰላምን ምዃኑ ገሊጹ። ስነ ሓሳብካ ኣብ ልዕሊ ካልኦት ምስግዳድ፣ ዊን ከም ዝበለካ ኣብ ውሽጣዊ ጉዳያት ካልኦት ሃገራት ምትእትታው፣ ከምኡውን ቀጥታዊ ወተሃደራዊ ስጉምቲ ምውሳድ ሰብኣዊ ቅልውላው ዘዛይድ እምበር ፍታሕ ዘምጽእ ከም ዘይኮነ ሚኒስተር ዋንግ ኣስሚሩሉ። ኣባል ሃገራት ጉጅለ 20 ንመንግስቲ ጣሊባን ኣብ ኣፍጋኒስታን ዛጊት ኣፍልጦ እኳ እንተዘይሃብኦ፣ ነቲ ሃገር ሰብኣዊ ረድኤት ንምቕራብን ፋይናንሳዊ ደገፍ ንምብርካትን ግን ድልዋት ከም ዘለዋ እየን ክገልጻ ጸኒሐን። ጉጅለ ጣሊባን ነዚ ብመንገዲ ሕቡራት ሃገራት ክቐርብ ዝበሃል ዘሎ ደገፍ ኣመልኪቱ ዝሃቦ መግለጺ እኳ እንተዘየለ፣ ኣብ ኣፍጋኒስታን ብስም ሰብኣዊ ረድኤት ይኹን ካልእ ሽርሕታት ዝካየድ ምትእትታው መልሰ ግብሪ ከም ዝወሃቦ እዩ ከጠንቅቕ ጸኒሑ። ናይ ሰዓት ዜናዊ መሰናድኦና ንምዝዛም ቀንዲ ርእስተ ዜና ክንደግም። ሚኒስትሪ ትምህርቲ 6500 ሓደስቲ መምህራን የሰልጥን ኣሎ። ትሕዝቶ ሃገራዊ ባንክ ደም ንምስሳን ዝካየድ ስራሕ ብንቕሓት ክድፋኣሉ ጻውዒት ቀሪቡ። ባርዕ ሓውን ሳዕቤናቱን ንምግታእ ዕቱብ ጥንቃቐ ክግበር መዘኻኸሪ ቀሪቡ። ሩስያ ንሃገራት ኤውሮጳ እትገብሮ ቀረብ ባህርያዊ ጋዝ ክተዛይድ ድልውቲ ምህላዋ ፕረዚደንት ፑቲን ኣፍሊጡ። መንግስቲ ፈረንሳ ኮቪድ-19 ንምቁጽጻር ዝተኣወጀ ድንጋገ ናይ ምንዋሕ መደብ ከም ዘለዎ ኣፍሊጡ። ጉጅለ 20 ንኣፍጋኒስታን ንምሕጋዝ ብመንገዲ ሕቡራት ሃገራት ዝተዋሃደ ስጉምቲ ክወስድ ምዃኑ ኣፍሊጡ። ናይ ሰዓት ዜናዊ መሰናዶና ኣብዚ ዛዚምና ኣለና። ንስለ ምክትታልኩም ነመስግን። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ራብዓይ መድረኽ ዙር ዞባ ማእከል ትማሊ ረቡዕ ካብ ኩርባታት እምበይቶ ተበጊሱ ኣብ ክሳድ ምኽራን ብምምላስ ኣብ መበገሲ ቦታ እምበይቶ ዝተዛዘመ ናይ 156 ኪሎ ሜተር ውድድር ዘጠቓለለ እዩ ነይሩ። ተቐዳደምቲ ንዝተሰልዓሎም ርሕቀት ንምሽፋን ድማ ልክዕ ሰዓት 9 ረፋድ ንግሆ ውድድሮም ፈሊሞም። ካብ ምጅማር እቲ ውድድር ኣትሒዞም ኩሎም ተቐዳደምቲ ናይ ዝተፈላለያ ክለባት ተዛንዮም ክሳብ ዓቐብ ጽርግያ ደቀምሓረ ብሓደ ተሳለዩ። በቲ ዝነበረ ዘይምቹእ ኩነታት ኣየር ድማ ብዘገምታ ጉዕዞኦም ከካይዱ መረጹ። ዋላ እኳ ሓሓሊፎም ናይ ምምላቕ ፈተነታት ይካየድ እንተነበረ፣ ነዊሕ ከይከዱ ግና በታ ተመሳሳሊ ኣራግጻ ዝነበራ ዓባይ ጉጅለ ክወሓጡ እዮም ተራእዮም። ኣብ ቅጽበታዊ ውድድር እውን ነጥቢ ረቢሖም እዮም። ኣባል ክለብ ተስፋ ፍስሃየ ቀዳማይ ኮይኑ ሕጻጽ ክረግጽ ከሎ፣ ሴም ከኣ ካልኣይ ተርታ ሒዙ እዩ። ዓባይ ጉጅለ እዞም ተቐዳደምቲ ኣብ ከባቢ ማዕርባ ንዝነበረት ራብዐይቲ ናይዚ መድረኽ ናይ ዓቐብ ቅጽበታዊ ውድድር ክዕወቱላ ኣይመረጸትን። በዚ ኸኣ ቀልጢፋ ኣብ ሕቑፋ ከተእትዎም ከላ፣ ተቐዳዳማይ ክለብ ሰምበል መሓሪ ተወልደ ኸኣ ነታ ናይ ማዕርባ ቅጽበታዊ ውድድር ተዓዊቱላ እዩ። ተቐዳደምቲ ናይዚ መድረኽ ናይ ዓቐብ ቅጽበታዊ ውድድር ኣብ ዝወድእሉ፣ ተቐዳዳማይ ክለብ ሰምበል ናሆም ዘርኣይ ብ8 ነጥቢ ካብ ተቐዳዳማይ ክለብ ኣስቤኮ ኖቤል ሚካኤል ማልያ ኣንበሳ ዓቐብ ተቐቢሉ። ናይ ተስፋ ፍስሃየ ተኪኤ ብ7 ነጥቢ፣ ናይ ኣስቤኮ ኖቤል ሚካኤል ከኣ ብ6 ነጥቢ ይስዕብዎ ኣለዉ። ብድሕሪ እዚ ዓባይ ጉጅለ ኣብ ዝተፈላለያ ጉጅለታት ክትመቓቐል እያ ተራእያ። ኣብ ከተማ ደቀምሓረ ኣብ ዝተኻየደ ናይ ነጥቢ ቅጽበታዊ ውድድር ከኣ ምስታ ኣብ ቅድሚት ዝነበረት ጉጅለ ኮይኑ ውድድሩ ዘካይድ ዝነበረ ተቐዳዳማይ ክለብ ኤርቴል ጴጥሮስ መንግስ ክዕወት ከሎ፣ ናይ ሰምበል መሓሪ ተወልደን ኣኽሊሉ ገብረህይወት ከኣ ኣሰሩ ስዒቦም ኣብ ደረጃ ኣትዮም። እዛ ጉጅለ ክሳብ ናይ መወዳእታ ሕንጻጽ ቅጽበታዊ ውድድር ትበጽሕ ብቑጽሪ እናጎደለት እያ መጺኣ። ንሕምባበ እዛ ጉጅለ ካብ ዝተጻወሩ ተቐዳደምቲ ከኣ ማልያ ሃገራዊት ጋንታ ኤርትራ ወልዩ ኣብ ቤልጅም ኣብ ዝተኣንገደ ሻምፒዮን ቅድድም ብሽክለታ ዓለም ዝተወዳደረ ጴጥሮስ መንግስ ቀዳማይ ኮይኑ ክዕወት ከሎ፣ ናሆም መልኣከ ካብ ኣስቤኮ፣ ኣኽሊሉ ገብረህይወት ካብ ሰምበል፣ ኣኽሊሉ ኣረፈ ካብ ኤርቴል፣ መሓሪ ተወልደ፣ ሚካኤል ሃብቶም፣ ናሆም መንገሻ ካብ ሰምበል፣ ፊልሞን መብራህቱ ካብ ደንደን ንዝተረፈ ነጥቢ ተማቒሎም። ክሳብ ሕጂ ተኻይዱ ኣብ ዘሎ ኣርባዕተ መድረኻት ዙር ዞባ ማእከል 2021 ኣብ ናይ ነጥቢ ውድድር ተቐዳዳማይ ክለብ ኣስቤኮ ሳምሶም ሃብተ ብ17 ነጥቢ ንዝለበሳ ማልያ ካብ ዝባኑ ምውራድ ክኣቢ ከሎ፣ ጴጥሮስ መንግስ ናይ ኤርቴል ከኣ ብ4 ነጥቢ ድሒሩ ይስዕቦ ኣሎ። ብጫ ማልያ ንምውሳድ ኣብ ዝካየድ ዘሎ ቅልስ ከኣ ጴጥሮስ መንግስ ብ12 ደቂቕን 11 ካልኢትን 13 ንኡስ ካልኢትን ግዜ መሪሕነት ክሕዝ ከሎ፣ መሓሪ ተወልደ ናይ ሰምበል ብ17 ካልኢት፣ ካልእ ናይ ሰምበል ተቐዳዳማይ ሚካኤል ሃብቶም ማለት ጎሚስታ ከኣ ብ28 ካልኢት ደንጉዮም ኣሰሩ ይስዕቡ ኣለዉ። ብጋንታ ሰምበል ብ35 ሰዓትን 22 ደቂቕን 49 ካልኢትን ኣብ ቅድሚት ክትስራዕ ከላ፣ ኤርቴል ከኣ ብ3 ደቂቕን 33 ካልኢትን፣ ኣስቤኮ ብ7 ደቂቕን 21 ካልኢትን፣ ደንደን ከኣ ብ9 ደቂቕን 19 ካልኢትን ድሒረን ናብዚ ናይ ሎሚ ሓምሻይ መድረኽ ኣትየን ኣለዋ። ሓምሻይ መድረኽ ዙር ዞባ ማእከል 2021 ሎሚ ኣብ መስመር ኣስመራ ሕምብርቲ መንደፈራ ቀለተ ሆቴል ውድድሩ ከካይድ ምዃኑ ህዝባዊ ርክባት ፌደሬሽን ቅድድም ብሽክለታ ዞባ ማእከል ተኽሊት ኢሳቕ ሳንዲያጎ ኣብቲ መዓልቲ ዝሃበና ሓበሬታ የረድእ። ተቐዳደምቲ ኣብዚ መድረኽ ኣስታት 137 ኪሎ ሜተር ሸፊኖም ውዒሎም ኣለዉ። ፌደሬሽን ቅድድም ብሽክለታ ዞባ ማእከል ትማሊ ኣብ ዝተኻየደ ራብዓይ መድረኽ ዙር ዞባ ማእከል 2021 ኣብ ኩለን ከተማታት ንድሕነት ተቐዳደምቲ ኣባላት ፖሊስ ኤርትራን ዝተጻወትዎ ተራ ብምምስጋን ተሪፉ ኣብ ዘሎ መድረኻት ከኣ ተመሳሳሊ ሓለዋ ክህሉ ለበውኡ ኣመሓላሊፉ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።